لو أبي كتم عدي سبعة استفعل لي كبابات تجراوي تقور قفات تبارات عكم زلوا من البات زت أرت ربوتها تاون مركبون عدل يكونن عم بقارات تجراوي ميرتران باند لا يتحفظ توم سبات يوم تقام تيكونوا دقفتي كونوا تايدا إيرتراوين بمقانهم ترايو تأثيرهم صنحوس سالسان شدشتن إيرتراويان جنزب كفيلهم زهادهم هاديمهم يوم أو تصني لهم مالتي توم زي كقالوا جن تمزابلتنا ودبنا أنت زي تمليسو يوم زبلو ناتبهاله اللي النص لحدا ود بيتنا غيو مالت هايكون سلازي تخكل كوي مالتي أنا مين يتقرأ جزات ميلو على قبلهم النبي ناتشو تقرأ جزات من أمنين بيلنا جرال تحدث جزاتنا يتقرأ يكونن يلو سلسة زاربة إيه مالتيو نيشت اللان نايت عنا تساقمنا يحلنا تساقم تزيلوا ونوزي معتون سراويت كده خم قلقل أزينا يعال خافت رأيو مالتو زيركا تقرأ هاجر خد كونيا هزو تقرأ قعواتي تقرأ هاجر تكونيا بس دوغنا يكونت من الوقت دوزيس منيو حلف النزوة سلولو سيلسي تتالي فلتني بلك أكوادا بقلباتي ترجير نير مالتي أنا سمعهم ما بقلباتي بوغن تقرأي شعبي السب كم زبلع إرترات المات كم زغونة تسب يقولوا سلام تعنا هبلي كما ياللهم كما يتقنيو كبرات فتوات تختاتلتي شدن رياكتس وان أنا بوغني اجزي أبيهري مسجن سلام يزلخو نسخاتكمون كم زغماي كم تلو بعلم بلو تسفاي نامنا لهم مع أنت فيديو حيزكم كسجري جنا نامنا لهم مع أنت فيديو أزيوم فلي زبلو تحسوا تاتلو نسخاتكم حدش تقولكم نس channel لذي كم توم حواتكم مالتيو كم كلهم سبسكرايب لايك كومنت اند شير ناقبركم كتكادون نبارات تقولكم دم هنات زبل رئيتوتاتكم كتصحفوا لهم سجاي ولا جب شبعنا 4 سنة حدن شدن نوفيعها أمنا مديد شلل الكا نعفر الخدو الزبلة هايس كيان قوال زقتله مش عفرار يحوم افتحهم بيت فردو وحسنتي إن يلو دواب بيلوم سرحب يبلا له هو تخكل إذا حجي يخيديو قال قتله وحسنت الناس أن ندول سبات ندات فتحه كم زي زخون نجر ندات جبران عفر كيدونتا تخويني يقعد كم زبها الوقعات كله يبلون كم زي زول نجرات شلل زبها النجرات يكونون فتح تسيئن زخون يكون من إسي أبوزح نجر كورد يخليو فلاك أمن إسي تسميعه مالتي كسمع خلال له كمت خلال له نعدو قالس خلال له عدو قالس خلال له مالتيو لو تي كسر كأيو نعايش سرحان سرح لنا نتملسنا زنبرنا ديمقراطية نطف كم تعيز بالكم كون مالتي إذا خون يبلون زبلي بتعمي صبور إيتي ناي سجش حاوي مالتي قني لي كل سمانا شمون تنتيس عن 4 جست كل مجمرتها سلام طيب صحخي بمقصال دحرنا إذا صمدو بزي مقراط يتخاتاتي لك بزعبو يصنح أبزغصل جزي أسفيح صحفلك أنت زانا يلومي ناي أول زمس خيونا يخصم أتي قراط إيدو استزاربو من الوقت نسخة زيارك بقالو كيبلك ناي قربا جزي أيو أبجيت إتي إرترا مقابر سوءات حاولت نزفروس زنور سراويت ناي تقرأيهم بزح مبالكو أبعد حرش معلت سوءات شمعة كنول العز أكبر سدتنيا كم زرشانو تفلت دو بزح مبالكو جن زي تفلتو أي مثلاً أبزي خا إرتراويان دقفت نتقاوم تنزارة وطراي أي تمس تقراوات نايزوم أبكل تتخفلهم زلو أنت يولا مسألنا channel كا كتعبي إلا تنلا مالتيو تك إلا تنلا كل يقني اللي مالتيو نهانات زخون ريتوغي بتعمي إذا مسجن من البات أنا حجيس أفشلت إلى نحنا بدلا يجبرنا ولدنا بدلا يبدلون يوم قبل على إرتراويان نصحاتهم ديرهم إلى تزاري بايفلت تزولكو تزرع أخو من الوقت قدميون 5 نبرة فلتي خناي 9 مرات مولو بمولو نحنا زركونا الله يكون من الوقت توصيتو دحرتي خوينات زنبرة وصيتو جن نعنا أزوي بتعم 5 صلونا أبناتنا التعبابي أخا كم بكلته أمان تقرقرة تعب زلا دبة شجر فتيرلنا زكوني مالتي شجر فتيرلنا 5 عبي خنقرا كيدل نحنا أين أبتي أين أبزي أبعت خورميتنا بزلنا يا يكون معالك يلو نايت مرتي أدم سوات حساس باقينونن قال خينونن بوزحات شجرنا تفطر مصيبهم حجة أقط أم خوين إيش الإكسبوجرات دحر مركب سوسنا نايت مرتي عقم قله كوم تاد مصحفت مقلوات مسجمرنا بوزحات سوات ون مسترخبنا نبعلتنا تجارون إرتراويان بأكلون مسرخبنا مسوقعنا يوم زولو حق أونة النايتي قدوباتنا نغنرد أخن فتن كلنا من الوقتهم كم جيز قبرو زخون قصر نايت هزبيهم كتحزوا اللهم سقوم تخسرهم كخلالهم قصعت اليوم قصع لهم زينو بوريو سلازي كابزين لعل أنا كالي أهنات رئيتو زبلي بلين اتهم زتبدلوا ككحاسو اتهم زبدلوا خا واقع بدلهم كخفلوا واقع بدل كقصعتيو واقع حاتيات موتيو خالي نقر الله وديو كل جست خالي كل نقر يبول المالتي إيش بزخونة ولا إرتراويان حماق يزولو تتنقو يبل الله مالتي أبدي سوا زولس كنسمع بتجارو نبرتي عدي سوا هزوز متنقاتها بتحلم تجارو نبرتي
አዲስ አበባ በመነት ምክንያት ምሳር ጀሚሮም አለው ዓቢ ጥንቃቄ ግበሩ ተባሂሉም ብፍላይ ድማ አበ ስልክኩም ዝኾነ ዓይነት ናይ ህወሓት አርማ ይኹን ባንዴራ ትግራይ ዘለዎም ሰባት በበጽሒ ይሰሩ ከም ዘለው እዩ ገለ ሓበሬታታት ዘመልክቱ ዘለው ፖለቲከኛ ክብሮም ዘቢብ ድማ እቲ ተርእየታት ከም ዘሎን ክንድስተኻለ ጥንቃቄ ክግበርን በመሕባር እንተኾነ ኣብቲ ጉዳይ ፍታሕ ንምግባር ንሰርሕለና ክብል ገሊጾሎም ክብሮም ዘቢብ ከም ዝወሎ ኣብ ከተማ አዲስ አበባ ዝተፋለለየ ከባቢታት ትግራዋይ ተኮር ግፋት ተባራትዑ ከም ዘሎ ተረዲና ኣለና ይብል ብምዃኑ ድማ ካብ ተመሳሰልቲ ሓደጋታት ጥንቃቐና ገበርና በብኸባቢኡ ዘሎ ሓበሬታ ክትጥቁምና ንፍልጥ ይብል ክብሮም እሺ ብዙሓት ሰባት እዮም ማለት ኣብ አዲስ አበባ ከባቢ ማለት ብዙሓት ተጋሩ ይእሰሩ ከም ዘለው ኤርትራውያን ከም ይግፈፉ ከም ዘለው ዝዝረብ ዘሎ ሓቃውነቱ ኣብ ከይድውን ብደንቢ እንዳጻረና ንረኽቦ ሓበሬታ ክነመሓላለፊና ማለት እዩ ግን ከምዚ ግፋ ተጀሚሩ ከም ዘለው እዮም ዘውግዕ ዘሎ ማለት እዩ እስኪ እንዳሰማዕና እንዳቀጸልና ንራእዮ ኤርትራውያን እየታፈሱ ነው እየተለቀሙ ነው ልክ በትግራይ ጦርነት አካባቢ የነበረው መንፈስ አለ በዛ ሰዓት ኤርትራውያን አይደለም ሲታፈሱ የነበሩ ሲታሰሩ የነበሩ ተጋሩ ብቻ ነበር በዋነታቸው ሲታሰሩ የነበሩ አሁን ጊዜው ተቀያይሮ እንትኑ ተቀያየረ ጭራሽ በዛ ሰዓት እንዲያውም የኤርትራ መንግስት ደጋፊዎች የነበሩ የሚያሳስሩ ነበሩ አሁን በጋራ ትግራዋይም ኤርትራን ባንድ ላይ እየታፈሰ ነው አንተ ትግራይና አንተ ኤርትራ ነው የሚባል አሁን በተግባር እየታየ ያለ ተክለሃይማኖት አካባቢ ሁለት ከትላንት ወዲያ ለምሳሌ ሁለት መኪና ሙሉ ጭነው ነው የወሰዷቸው ወደ አዋሽ አርባ ይሆን ክልተ መዓልት ሰለስተ መዓልት ትገብር ሲብል ድገበሩ ንገሊኦም ካብ ገዞም ንገሊኦም ኣብ ዘለዎም ዳሻ ተጠቂሞም ከይዶም ካብ ዘለዉ ሓኒቆም ወሲዶም ቶም ሰባት እቲኦም ተቃወምቲ ይኮኑ ደገፍቲ ይኮኑ ታይዳ ኤርትራውያን ብምዃኖም ጥራዩ ኣብ ክልት ይደለው ስነጥበባውያን እዮም እዞም ሰባት እዚኦም ህይወቶም እንዳማሓደሩ ከለው ብናይ ጸጥታ ሓይልታት ናይ ኢትዮጵያ ማለት እዩ መጽዮም መንኪና ገይሮም ተወሲዶም አለው አበይ ከም ዝኣተው ክሳብ ሕጂ ተፈልጥ የለን ብምልኣትና ኤርትራውያን ማለት እዩ ተጋሩኻ ዝተኻለ መጠን ጥንቃቐታት ክንገብር እላቦ ካፍቲ ብብዝሒ ኤርትራውያን ንርከበሉ ወይ ተጋሩ ትርከበሉ ቦታ ሪሒኩም አብካር እንተ ተቀመጡ ቦታ ገዛ እንተ ተቀይሩ ስለዚህ ቦታ ቀይርኩም ዝተፋላለዩ ቦታታት አይተጣከቡ ማለት እዩ ኣብ ዝተፋላለዩ ሕማቅ ነገራቱን አይተጣከቡ ሕማቅ ነገራቱን አይተሰርሑ ምናልባት ዘጠርጥር ቦታታት አውን መርካቡን አለ አይኮነን ቀጽሉ ግን ትበጽሕ ዝኽእል ማለት እዩ ክበጽሕ እንድሕር ኮይኑ መቸስ እንዳተኻታተልና ንሕናውን ኣብቲ መቅራብ ወለና ኢና ክንብርትዕ ካለና ማለት እዩ ንመሰልና ድምጺ ክንኮውን ክንክእል ኣለና ፈቲና ከይፈተና ምክንያቱ እንድሕር ዳታ ተሓስካ ኦሬዲ ንምንታይ ዝተሓዘለኹ ገለገለ ዝብሉ ከም ተተሓዝነቶም ተተሓዙ ድምጽ ብምዃኑን ክነትርፎ ስለንኽእል ቅድም ሕዩንኩም እንዳገበርና ዝመጸናሉ ጉዳይ ዘሎ ማለት እዩ እቲ ጉዳይ ብጣዕሚ ኣዝዩ መፍርሒ እዩ እስኪ ንቐጽል ናብቲ ናይ ኣማኑኤል ኣሰና ካሊእ ከዓ ካብ ትግራይ ብህግደፍ ተጨውዮም ናብ ኤርትራ ዝተመልሱ ኤርትራውያን ተኣሲሮም ኣለዉ ተመሊሶም ማለት እዩ ተጨውዮም ተመሊሶም እዞም መብዛሕትኦም ገንዘብ ከፊሎም ዝሃደሙ ሃዲሞም እዮም ኣውፅኒ ኢሎም ማለት እዩ ቶም ዘይከኣሉ ግን ተታሒዞም እዩ ዝበሃል ዘሎ ማለት እዩ እስኪ ንራእዮ ናብ ትግራይ ኣትዮም ኣብ ሽራሮ ከተማ ሽራሮ ማለት እዩ ባድመ ሕልፊልካ ኣብ ትግራይ ዝርከብ ቦታ እዩ ምናልባት ብዙሕ ሰብ ፈልጦ እዩ ተኣሲሮም ዝጸንሑ 36 ኤርትራውያን ዝሓለፈ ዓርቢ ድሕሪ ፍርቅ ለይቲ ብሰለይቲ ምልካው ስርዓት ህግደፍ ብለይቲ ናብ ኤርትራ ናብ ባሮንቱ ተወሲዶም ኣብ ፕሪማ ካንትሪ ተኣሲሮም ከም ዘለዉ ምስኣቶም ዝነበሩ ገንዘብ ከፊሎም ናብ አዲስ አበባ ጉዕዞኦም ዝቐጸሉ ኣለዉ እዞም ናብ ኤርትራ ተመሊሶም ዘለዉ ግን ገንዘብ ክኸፍሉ ዘይከኣሉ ኣብ እዋኑ ማለት ይፍቲ ግዜቲ ወይ ከዓ ክኸፍሉ ገንዘብ ካብ ስድሮኦም እናተጸበዩ እቲ ናይ ዓፈና ናይ ጭውያን ግዜ ዘርከቦም ማለት ላዕለወት ኣመራርሓ ናይ ህወሓት ካብ ቦምበር ጀሚሩ ካብ ሓላፊ ቤት ጽሕፈት ህወሓት ጀሚሩ ተመዛበልትና ውድብና እንተ ዘይተመሊሱ እዮም ዝብሉ እናተባሃለ ከም ኣካልቲ ፖለቲካዊ ምንቅስቃስ ዝግበር ዘሎ ማለት እነሱ ነቶም ዝበሉ ሰባት እንታይ ክብሉ ከም ዝደሉ ንዓቶም ሕታት እዩ ንዓይ ዝምልከተለ ይኮነ እቲ ህዝቢ ብዛዕባ ውድቡ ይሓትት እዩ ማለት ሲ ልዕሊ ህልውንኡስ ንሓደ ውድብ ይጭነቕ እዩ ማለት ኣይኮነ ተፈናቀልቲ ብዛዕባ ህወሓት እንታይ ይብሉ ኮይኑ ጉዳይኪ ተፈናቀልቲ ልዕሊ ኩሉ ልዕሊ ዝኾነ ነገር ብዛዕባ ህልውንኦም ብዛዕባ ድሕንነቶም ብዛዕባ ህልውና ድሕንነቶም ህዝቢ ትግራይ ብዛዕባ ላዕለውነት ትግራይ ብዛዕባ ስምምዕ ፕሪቶርያ ብዛዕባ ሰላም ይጭነቁ ይሓስቡ ምዚ ብተወሳኺ ከዓ ፖለቲካዊ ኩነታት ትግራይ ዕሩይ ስለ ዘጨንቆት ህዝቢ ብዛዕባ ውድብ ህወሓት እውን ሕቶታት የልዕል ሓራይ ስለዚ ትክክል ኮይኑ ማለት እዩ ትንሱ ዝበሎ ምንም ሓድሽ ዝተፈለየ ነገር ኣይኮነን ምናልባት ኣይጨንቆምን ኢልካ ምዝራብ ኣይካልኒ ልዕሊ ማንነቶም ልዕሊ ህላውኦም የጨንቆም እዩ እንተኮይኑ
ኮይኑ ወስሕተትዩ ተዘይ ኮይኑ ግን ዋላኹም ኢሎም እንደሃለውሲ ኣይጨንቆምኒ ማለት እንታይ ማለት ዲ ትርጉሙ ምንም ዘይተሓሳስብ ኩነታት እዮም ዘለው ዘይጭንቆ እኮ ኣብ ዘይተሓሳስብ ኩነታት ዘሎ እዩ ኣብ ተረጋጋዒ ኩነታት ዘሎ እዩ ንሳቶም ደኣ ተኾይኖም ዘይጭንቆ ኣይጭንቆም በር ንሶም ደኣ ገዲዶም መይሶም ዘይጭንቆም ማለት ኩነታት ስለዚ እዚ ማለት ትክክል እዩ ተዛረባ ትንሱ ተዛረቦ ማለት ትንሳት ሓዝተቱ ከዓ ካልእ ኢኑ ከምዚ ክትጥቀምሎም ይኹም ገለ ደሊኹም ንዖም መልስዎም ከይንጥቀመሎም ተደሊኸ ካልእ ነገር ይብል እሺ እኔ በጣም አመሰግነው አቶ ጌታቸው በፊት ዛሬ ሁለተኛ ጊዜ ነው ስንገናኝ አታናይ ሰብአይ ዚ አነ በጣም ይዘስሐቀን ማለት ስምዑ ማ ተምሓርኙ ገለ ዛረቦ ማለት እዩ አምሓግርኛ እዩ በቃ ብስሩን ግን 70% ትግርኛ 20% አምሓርኛ 5% አምሓግርኛ ይዛረብ በቃ ታህውለኩም 95% 5% አስኢላ ዝኾነት ማለት ካብኡ ቃዚ ጸፍጭልጥ ኢላይ ኮንኩኒ ይዝብላ ስምዑ ኢኹም ሲኩም ዋላት ላህጅኡ ማለት እዩ አነስ ሓደ ግዜ ሰብ ማለት እዩ በቃ ተፈጥሮኻ ክድዕ ዕቢልካ አይ ኮንኩኒ ክትብል ትኽእል እንዲሃ ግን ዳተራእየ ተማኡ ዘለውን ዓለም ይግምቱ ወይ ፈልጥዎ ይህን ጉዳይ ሳነሳ እውነትህ ነው የወልቃይት ጉዳይ በሆነ በተለየ ነገር መመለስ አለበት እውነትህ ነው እኔም ይሄን የትግራይ ግዛት የሚለው አልቀበልም እነዚህ ናቸው ትግራይ ግዛት ምናምን የሚል ነበር ጀነራል ታደሰ ወረደ ነበር አውሮኮስ ጋር እነሱ ናቸው ትግራይ ግዛት የሚሉ በሚዲያም ቢሆን ተው የነበርኩ ብለይ ነበርና እኔ የተሻለ አመለካከት አለ አቶ ጌታቸው አመሰግናለሁ እሺ ዝሓሸ አመለካከት አለካ ይዝብሎ ዘሎ እንታይ ማለት እዩ ዝሓሸ አመለካከት አለ እዩ ግዛት ናይ ትግራይ አይኮነን ኢሉ ስለስተ ዛረበ እዩ ማለት እዩ ጥራሕ አይኮነን እንዲልዎም ንስኻ አይወልኩን እዩ ይዝብል ኣብ ካልኦ ዜናታት ርኢና ኣለና እስኪ ብዙኾነ ግን ተወጋዕኹን ሰምዒና ማለት እዩ ዝገብርዎ ዘለው ሽርሒ ንሰራዊት ትግራይ ይኹን መንእሰይ ትግራይ ብሓፈሻ ንህዝቢ ትግራይ ጠፊእዎስ ከምዚ ዝበለ ሓደ በኻሪት ጥዕኑ እንደግዳይ ይገብር ናይ ጥዕኑ እንደግዳይ ይሰርሕ ንእሽትላን ናይ ጥዕና ፀገም ናይ ሕልና ፀገም ተዘይልዎ ናው ዘይ ማዕትወ ብሰራዊት ክን ኣቲላ ኢልካ ምሕሳብ ዘይሕሰብ ይብለካል ኣብ ምዕራብ ትግራይ ዘሎ ህዝብና ግን ነቲ ዝተረፈውን ከም ተዓንተ ወይ ዝነገርኩም ገይሮም የጥፍዎ ኣሎ ሰራዊት ትግራይ ከይኣቱ መሬቱ ከይኽብር ይሕዚ ዘልዓዕል ዘሎ ማለት እዩ ብናቶ ተሓሳስባን ሲ ሓራይኮም ኢሉ ኣይተዛረበን ምናልባት እዚ ናይ ሃይለ ደደቢት ዘረባ እዩ ብጠቕላሉ መሬቱ ከይኽብር ሰራዊት ትግራይ ከኣትየውልን መሬቱ ከኽብር የውልን ኢለ ኣይተዛረበን ማለት እዩ ታንሱ ዝበላ ሕፅር ብዝበለ ቋንቋ ንኹላህና ብተሰማምዕ መንገዲ ክንከዳ ኢና ትብል ሓንቲ ዘረባ ኣላ ብተሰማምዕ መንገዲ ንኹላህና ብተሰማምዓና ሓንቲ መንገዲ ኣላ ንሳኻ ብኣ ክንከዳ ኢና እዚ ዓይነት ዘረባ እዩ ማለት እዩ ብዝኾነ ግን ዝተፈለየ ነገር የብሉን ኣብቲ ዘረባ እዚ ኣብቲ ናቱ ዘሎ ስሕተት ገለ እንደዎም ካብ ዝረኣኽዎ ምናልባት ከምዚ ንምስምማዓሲ ቶም ካልኦት ክሰማምዑ ይደልዩ ኣነ እየ ዝደሊ ዝዓይነቱ ዘረባ እዩ ዘለዎ ምናልባት ናይ በይነ እያ ታ ሓሳብ እዚኣ ፖዘቲቭ ኣነ ጥራሕ የበጊሰ እያ ኢሉ ስለዝተዛረበ ምናልባት ናይ ውልቁ ሓሳብ ተኾይናስ ከመይ ኢላ ቅድሚ ሕጂ ንሕና ከም ህዝቢ ክንደይ ግዜ ክንደይ ዓመታት ድምፂ ኩኑና ከምዚ ኢሎም ተፈናቒሎም ኣለዉ ሰባት ገለ ኢልና ክንደይ ዓመት ዝፀናሕናና ንምንታይ እዩ ዝሕስዋ እዚኣ ዘይሰማዕና እምበር ተኻሊእ ትብሎ ዘለካ ንሱ ኣይበለን ሰራዊት ክዳኸም ገለገለ እዙይ ናይ ባዕልካ ፈጠራ እዩ ማለት ዜርካ ኮንክሉዥን ወይ ከዓ እንታይ እዩ ዝበሃል ማለት እዩ ትርጓመ ናይቲ ንሱ ዝተዛረበ ትርጉም እዩ እንድሕር ኢልካና ክንሰምዐካ ማለት እዩ እስኪ ንቐፅልና ብብርሃነ ገብረ ግርግስ ዝኾነ ሚድያ ወፅእ ኣብ ሜንስትሪም ሚድያ እውን ወፅእ ዛረብ ሰብ ዘፍርሐን ነገር ስለዘየለ ማለት እዩ ኣነ ባይዘው ዝፍርሖ ነገር የለይ ብዘይካ ፈጣሪ ከባቢነት ብሕማቕ ነገራት ካብ ነጥፍ ህዝብና ኣብ ዘሳግሩ መዋፃዊ ዝኾኑ ሓሳባት ስራሕቲ ነጥፍ ዝያዳ ጽቡቕ ይመስለኒ ከም ርእይቶ ማለት እዩ ሓደ ነገር ግን መወዳእታ ርግፀኛ ኮይና ክነግረኩም ማለት እዩ ሓደ ነገር ርግፀኛ ኮይና ክነግረኩም ትግራይ ሃገር ክትከውን እያ ህዝቢ ትግራይ ክዕወት እዩ ብዙሓት ድራማታት ሰርፕራይዛት ገለ ክንርኢና ዘሕዝኑ ነገራት ብጣዕሚ ክንርኢና መዓት ዘይወፁ ዘይነፀሩ ከዳዓት ጠለምቲ ገለ ኣለዎ እዮም ኣብ መወዳእታ ሰዓት ዝጋገዩ ዕድመ ልክዖም ጅግነት ሰሪሖም ኣብ መወዳእታ ሰዓት ዝጋገዩ ዝጠልሙ ሰባት ገና ክንርኢና እዚ ኩሉ ሓሊፉ ግን ትግራይ ከም ሃገር ጠጠው ክትብል እያ ካብኡ ድማ ህዝቢ ትግራይ ክዕወት እዩ እዚኣ ማርክ ገርዋ ማርክ ጌርና ግን ትንቢት ያ ከይትብለና ትንቢት ኣይኮነትን ሕሉፍ እያ ካብ ሕሉፍ ተወሰደ ትንቢት ኢልና ኢና ማርክ ክንገብራ ምክንያቱ ዕድመ ልክዖም ኣገልጊሎም ወፂኦም ኢልካ ዝተዛረብካዮ ምናልባት ነቶም ሕጂ ምውፃእ ዝርከቡ ሰባት ክትከውን ትኽእል እያ ማለት እዩ ወፂኦም ኢልካ ዝተዛረብካዮም ነቶም ሕጂ ምውፃእ ዝርከቡ ከም በዓል ፕሬዚዳንት ጌታቸው ረዳ ነበር ማለት እዩ በዓል ሓዊስካ ካልኦቶም እውን ዘለዉ ብዙሕ ዕድመ ልክዖም ኣገልጊሎም ዝወፁ ይሄው ወፂኦም ኣለዉ ርኢና ኣለና ማለት እዩ ስለዚ ትንቢት ኣይኮነን ተኻላይ ከዓ ትግራይ ሃገር ክትከውን እያ ብፅምዶ ግን ኣይኮነትን ምናልባት ሞስት ፕሮባብሊ ፖሲብሊ ብፅምዶ ከምዘይ ከውን ኣይኮነን ማለት ፅምዶ ንሃገርነት ትግራይ ኣይኮነን ምናልባት እውን ንሪኮግኒሽን ዶ ንገለ ብስሩን ዋላ ሓንቲ ኣይኮነን ዝጠቅም እንታይ ዝጠቅም ንሱ ምናልባት ፅምዶ ዝጠቅም እቲ ናትና ዘሎ ህዝቢ ምስቲ ኣብ ኤርትራ ዝነብር ዘሎ ህዝቢ ሓቢሩ ክነብርን ሓቢሩ ክዓብን ድሌት ኣለዎ ክሰርሕ ሰሪሕ ክበልዕ ማለት ነፃ ዝኾነ
ሰላማዊ ዝኾነ ቦታ ክኾውንስ ይምነ ስለዚ ምስተቕላላ እዛ ትምኒት እዚ አንድሕረል ሊያ ተኾይና ተጽምዶ ምናልባት ቶም ህዝብታት ከ ትክክል ንሕርኮ ብትክክል ተተግቢሩ እሞ እቲ ንሕና ንብሎ ዘለና ነገር እንዳኾነ እንተኸይዱ እንተሲዕሩ ማለት እዩ ብዙሓት ኮ ተጸምቢሮም እዮም ታነዛሮ ነበርኩ ብመልሓስ ቆልዓ ዝወፀ ምናልባት ክናዕ ዝኽእል ዘረባ ክኸውን ይኽእል ግን ብዙሓት ሰባት ተጸምቢሮም ኣሎ ተሓሳብ ሕጂ መንግስታዊ ክኾን ኣለዎ ዓንዲ ክሕዝ ኣለዎ ቦታ ክሕዝ ኣለዎ መስመር ክሕዝ ኣለዎ እዚ ኩሉ ሰሚዕና ኢና ክትከውን ማ ንቃለስ ኣለና ኩላና ክትከውን ኣለዎ በቃ ነፃ ዘለዋ ምናልባት እውን ተዚ ኮይና ግን ውሕስነታ ዘጠንከረት ወይ ውሕስነታ ዝሓለወት ዓዲ ክትከውን ወላ ክልል ትኸውን ትኽእል ወላ ዲፋክቶ ክትከውን ትኽእል ዋትኤቨር ማለት እዩ ውሕስነታ ዘለዋ ክትከውንና ንሕና ትፅቢት ንገብር ማለት እዩ ሃገርተ ኮይና ተለና ናሰየ እዩ ንሕና ማለት ንዓድና ዝኸውን ጉልበት እንድሕር ዳ ጥዕና ኣለና ኮይኑ ንስስዒልና ንግምትን ንኣበርኩት ይብለካ ዘሎ ካልኣይ ከዓ ብዙሓት ክሓፍሩ እዮም ብዙሓት ክፈርሑ እዮም ገለገለ ዝብል ናይ ቀደም እንታይ ይባል ሎጂካ እዩ ማለት እዩ ሕጂ ኣነ እንድሕር ኮይና ዘሕፍረኒ የብለኝ እንተዘይ ኮይና ኣነ ብዘይገበርኩ ኣበርክቶ ወይ ከዓ ብዝጎደለኒ ስለዘይኮነ ሕጂ እውን ዘሕፍረኒ ኣይኮነን ተኾይና እውን ደስ ይብለኒ ከምትናትካ ትብሎ ዘለኻ ሕጂ ስኢልካ እንታይ ዝባል ዝኾነ ማይኖሪቲ ገለለው እዮም ክትቁዕ ዝኽእሉ ወይ ከዓ ንዓቶም ንእሽተይ ክተናኽፎም እየ ገለ ዝዓይነቱ ዘረባ ኣብቲ ናይ ቀደም ዝነበረ ምህራር ዝበሃል እዩ ኣብቲ ናይ ቀደም ዝነበረ ዓይነት ኣካይዳ ዝኸይድ ዓይነት ሓሳብካ ትዛረብ ንስኻ ስሕተት እዩ ማለት እዩ ምናልባት ንስኻ ካብቶም ዝኸይዱ ሓደ ክትከውን ትኽእል እኳ እንታይ ደይፍለጥ እዩ ስዳ ኣይንፈልጥን እዛ ቃል እዚኣ ማርክ ጎርዋ ጀስት ሓደሽ ነገራት ኩሉ እዮም ተጀሚሩ ዘሎ ናይ ጽምዶ ስራሕቲ ንምጭዋይ ደርገፍገፍ ዝብሉ ናይ ጓዳ ኣናፁ ንርኢና እዚ ጽምዶ እዚስ ምን እዩ ሓላፍነት ዝወስደሉ بصركو أبلغام ما أبزغنا سبسي كم زي تايز بهال ساتير عينة تسايم حر just خنا قرأ كاملتي تيلي فرانكلين نسخة just positive قوات توقع مع جنبر ناي قوادا ناتو بصرو قانقو هانو على تغكل يخونا ناوي شات أنا ناتو يزبال ماني حجاب دقة ويستخب بهالعجي أنا النسخة إيش حازم اللي حدك خنا الرادة اللي نتصني إحنا ده نسوق دفور نشعون عنا قد فلنا خزيت قدس صوم ده يزول خالو نديم حدا كنسمع ناسكي حزبي زيت أفقلو رئيس أقوى رئيس أزيك أبرلو عدي أما أنا خافتا مريوتو خافتا مربوتو أنا زيوتو من يتساميدو من يزم قلوم خدا خيدو من يعوي قلوم خدا أتيو من يعوي إيروب أتيو وتحيزم وزلو بتا وتحيزم وزلو أفتو بتا سلزلو نتو وزلو تقرأ قد يدوم كتو ويخل يوم نيزو قلوم خدا يوكل نيزو إيروب يوكل نيزو عقام يوكل حراشي مونيكا سمعنا مو اي سيتا تالي فلتني بلا كله حانت معلتي رانا ايمانني خمس خماخي واي حجي واي صديق حق تزاربي في كاي تغسل الصغركي انبار حزبي بزغل ما نسيت ريال اخي زغل ما نسيت بتقراي غير الماتش بوغونا تبلا كله حزب حاج تفاتيله شو سالي زي بلو كايد لك دلهو اتزدري نغركو انت تاي معتي ودك ترى حكي هون برتا كان زبحال يلان حكي بوغنا ويانه كيناتن ورا كيناتن زبل ناي مخته قانقوا سبيخنالو بوغن تግራይ شعبيا سب كم زبلع ኤርትራ ጸልማት كم زغونه تسبيخلو حاسوت قاقرابيت كان نحن حجي سبي زبلع ጸልማት ያ ኢልና አይተነገረና አይተሰበኸልና ባልኻ حتصوبكو زلخ حجي بلانت توداي أكوادا بقلباتي ترجير نير مالته أنا سمعهم ما بقلباتي نتقرأي تقيلكم كم زي زقبركم إيه سامعني الرنوب حجي كاميرا غات قرابت هذا الغشي بزخونا نسخهم سابقكم نحن آخر سابقنا هرم إمانك سي الزقرم جن تركيق أجندة زيناتنا من باروي من دأ بأفكم وطيت إزار بكاجر تمالي قدمي كنت بيت عمد زموته الله بأنا قاعد تتصرف زي حفر كاسوس من دا أيوب أفكا خمدي أجر وطيت يزار بكاليو شنفع دم زستيو خانيرو تلاف ألف دي خانيركا زعباز بخمي ديزاين تغيرو نغلتي وزبتاتن مبتتان بركيق تسريح اللون ناني مو سريح وما بريزيدنت ياس أفرق إن درت إن مسريح ما نسخة صار سايم نيركافتا مسرح أوش تني أتسريح واتقات بزلخا من حليف نفتوش تأتي سريح واتا قد اسكي ስለዚህ ድማ እዚ ተበጊስ ዘሎ ጽምዶዚ ባይታ ምትእምማን ክኸውን ዘሎ ጽምዶ ጉዳይ ሰላምን ጉዳይ ሓድሕድ ምትእማንን ህዝብታት ካልእ ዛዕባ የብሉን ስለዚህ ንምትእምማን ዝእመን ዘሎ ዘረባ ክትዛረብ ኣለካ ንምትእምማን ዘተኣማምን ኢኻ ትገብር ዘለካ ክትእመንካ ክትክእል ኣለካ ማለት እዩ ማለት
تفلت دي خابزوم كل تقرأ dependability زبال قال مالتي حدا نسخة سبسي مالت تسقعلو خسقعلو زخد عينة سبيو زيس ناي سبيو الكافليخات تسقعلو سبلو مالت دحراي كان السو تمتأممان زبال نسو يمثلني كابزي تزي كوين جن أفلا لا ينتهي أزر إلكازو الله نسخة أول سعيد كم دز بالك أهات الزارب زل خاسوي كاب دز بالك متأممان كم زين نحنا سبيخنا اللهم كون نخدينا نحنا جن يكوننا سبيخنا أيو بديزاينا وش تسرحيو من ده أسرحيلو من سرحيلو لسك أما حق أدي خوينو ميدياتات ديات أنا جدا خوينا كاب إنترنت دي سميعو خوين أبي ترى إنترنت زيل كاب إد أسميعو من ده أخسبي خلو بسرعة كابا خان لعل نزق داي السبخ سبني يردي خوين أنت وي سبخي نيرة أنا إخا خمدي أمت نيرة تات زي تخون كوينات النحجة قديركم محروني كم دي أكمل بالس نسيكا بوزي غيركا بيتي غيركا مالتي تردي كادي بوزي زيركا خوم زي مسيحا قال مالتي توقعنا الله أنا نقورونا قريب لنا مالتنا لما عند فيديو لازم مسنيرو كسامو Good light. نحن حضرت حواتي ما